ኣብ ሽወደን ብሰንኪ ለበዳ ተነቢሮም ዝጸንሑ ዝተፈላለዩ ክልከላታትን ናይ መገሻ ቀይድታትን ዘልዕል መምርሒ ኣብዚ ሰሙን እዚ ክወሃብ ምዃኑ ተሓቢሩ። ኣብ ሽወደን ዝካየዱ ዘለውን እንዳዓበየ ዝመጽእ ዘሎ ገበንን ገበናውነትን ምስ ወጻኢ መበቆል ዘለዎም ወይ ከኣ ስደተኛታት ዘተኣሳስር ነገር ዘለዎ ከም ዘይኮነ ሓደ ሓድሽ መጽናዕቲ ሓቢሩ። ኣብ ዞባ ቀርኒ ኣፍሪቃ ዘሎ ወተሃደራውን ፖለቲካውን ጎነጽ ኣብ ዝቕጽለሉ ዘሎ እዋን፣ መንግስቲ ሱዳን ሓድሽ ፖለቲካውን ወተሃደራውን መግለጺ ከም ዘውጽአ ተሓቢሩ። ሰላም ዝኸበርኩም ተኸታተልቲ መደብና፣ እዚ ካብ ስቶክሆልም ዝመደበሩ ማዕከን ዜና ሃርሞኒ። ሰናይ ናይ ሎሚ 27 መስከረም 2021 ዝተዳለወ መሰናድኦ ዜና ቀንዲ ርእስታቱ ብምቕዳም ከቕርበልኩም እየ። ምስ ኩሎም መሳርሕተይ ካብ ስቱድዮ ሰናይ ናይ መስቀልን ዳሜራን በዓል የሕሊፍኩም ክትኮኑ እንዳተመነኹ፣ ናብ ዝርዝር ዜና ዝመርሓኩም መሓሪ ብርሃም እየ። ድሕሪ እዚ መሰጋገሪ ናብ ዝርዝራት ዜና ከስግረኩም እየ። ሰናይ ምክትታል። ናይ ስራሕን መደባት ትምህርትን ወይ ከኣ ሞያ ክህልወኩም ትደልዩ ዶ? እምበኣር ንጠለባት ምርካብ ስራሕ፣ ሞያን ወይ እውን ትምህርቲ ኣብ ምርካብ ዝተሓባበረኩም ትካል ኬርማ ሪክሪተሪን ኣለኩም። በዚ ትርእይዎ ዘለኹም ኣድራሻ ብምጥቃም ክትረኽቡና ከም ትኽእሉ ብሓጎስ ንዕድመኩም። ኬርማ ሪክሪተሪን። ሚኒስትሪ ጉዳያት ወጻኢ ሽወደን ነቲ ብምኽንያት ለበዳ ኮሮና ካብ 14 መጋቢት 2020 ጀሚሩ ዜጋታት ናብ ዝተፈላለያ ሃገራት ዓለም ከይገሹ ዘተሓሳስብ ምኽሪ ካብ 1 ጥቅምቲ ኣትሒዙ ከልዕሎ ምዃኑ ሓቢሩ። ባህጊ መንግስቲ ወትሩ ነቶም ተነቢሮም ዘለዉ ከልከልቲ ምኽርታት ከልዕል እኳ እንተኾነ፣ ሕጂ እውን ገያሾ ገዛእ ርእሶም ካብ ለበዳ ክሕልዉ ናይ ገዛእ ርእሶም ሓላፍነት ከም ዘለዎም እቲ መንግስታዊ መግለጺ ኣተሓሳሲቡ። ብተወሳኺ፣ ገለ ሃገራት ንወጻእተኛታት በጻሕቲ ክልከላ ክህልወን ከም ዝኽእል እቲ መግለጺ ዝሓበረ ኮይኑ፣ ብመሰረት እቲ ሓበሬታ፣ መንግስቲ ነቲ ብሰንኪ ለበዳ ኣብ ዝተፈላለዩ ዓውድታት ተነቢሮም ዝጸንሑ ዝተፈላለዩ ማሕበራውን ናይ ምንቅስቓስ ክልከላታትን ካልእ ዓውድታትን ካብ መጨረሻ ናይዚ ወርሒ እዚ ከልዕል ከም ዝኾነ ይግለጽ ከም ዘሎ ጸብጻባት የረድኡ ኣለዉ። ስለ ዝኾነ፣ ኩሉ ዜጋ ካብ ሽወደን ናብ ወጻኢ ሃገራት ኣብ ዝገሸሉ እዋን ወይ ከኣ ቅድሚ መገሻ ምምዳቡ፣ ኣብተን ሃገራት ዘሎ ሕግታትን ቀይድታትን እንታይ ከም ዝመስልን፣ ብዛዕባ ክታበት ይኹን ብዛዕባ ናይ ለበዳ ኩነታት ናይተን ዝገሸለን ሃገራት መጽናዕቲ ናይ ምውሳድ ሓላፍነት ናይ ነፍሲ ወከፍ ውልቀ ሰብ ተራ ከም ዝኾነ እቲ መንግስታዊ መግለጺ ሓቢሩ። ሽማግለ ምክልኻል ገበን ሽወደን ንስደተኛታት ምስ ምብዛሕ ገበን ብጥርጠራ ተሓሒዙ እኳ እንተጸንሐ፣ እቲ ሓቂ ግና ስደተኛታት ምስ ዝተርእዮ ክንድቲ ዝተጋነነ መጠን ግደ ከም ዘይብሎም ሓደ ሓድሽ መጽናዕቲ ኣመልኪቱ ኣሎ። እቲ ዝጸንሐ ገበናትን ኣንደር ክላስ ክጎድል እንከሎ፣ እዚ ሓድሽ ሳብ ክላስ ተባሂሉ ዘሎ ግን ይውስኽ ከም ዘሎን ኣብ ገበን ገበናውነትን ዘለዎ ተሳታፍነት ከም ዝዓበየ ፕሮፌሰር ጀርሲ ሰርነይኪ ገሊጹ ኣሎ ክብል እቲ ሓበሬታ ኣረጋጊጹ። እቶም ተመራመርቲ ኣብ 20 ዝለዓለ መጠን ገበን ዝተራእየለን ምምሕዳራት ከተማ፣ ከምኡ እውን ገበን ብብዝሒ ዝውሰኸሉን ካልኦት ድሕሪ ዝገበርዎ ምርመራ፣ እዚ ጉዳይ ምስ ስደተኛታት ቀጥታዊ ርክብ ከም ዘይብሉ ኣጣሊሎም ኣለዉ። ስደት ኣብ ኩሉ ተመጣጣኒ እናሃለዎ፣ ኣብ ገሊኡ ገበን ክውስኽ እንከሎ፣ ኣብ ገሊኡ ግን ምጉዳሉ ክልቲኣቶም ዘለዎም ርክብ ከምቲ ዝተገመቶ ዘይምዃኑ ዘርኢ እዩ ክብል ሳነርኪ ኣብቲ መግለጺኡ ኣብሪሁ። ብኻልእ ሸነኽ፣ ስእነት ስራሕ፣ ዘይምምጥጣን ኣታውን ካልኦትን ረቋሕታት ኣብዚ ተርእዮ ግደ ከም ዘለዎ እውን እቲ መጽናዕቲ ኣቃሊዑ ኣሎ። ኣብዚ ዝሓለፈ መዓልታት ብውሕዱ 190 ስደተኛታት ኣብ ማእከላይ ባሕሪ ካብ ናይ ምጥሓል ሓደጋ ከም ዝደሓኑ ተጣበቕቲ መሰል ስደተኛታት ገሊጾም። ሓያሎ ሕጻናት፣ ጥዕናዊ ጸገም ዘጋጠመን ደቂ ኣንስትዮን ዝርከብዎም 130 ስደተኛታት ዝተፈላለዩ ሃገራት ኣብ ሓንቲ ጃልባ ተጻዒኖም ማእከላይ ባሕሪ ክሰግሩ ኣብ ዝፈተኑሉ እዋን ሓደጋ ኣጋጢምዎም ኣብ ኣፈፈት ሞት እንከለዉ፣ ብውልቀ ሰባት ዝውነና ጀላቡ ናይ ህይወት ኣድሕን ዘመተ ብምክያድ ብህይወቶም ከውጽዎም ከም ዝኸኣሉ ተገሊጹ ኣሎ። እቶም ግዳያት መሬት ኢጣልያ ኣብ ዝረገጹሉ፣ ክልተ ካብኦም ከቢድ መጉዳእቲ ስለ ዝወረዶም ብቐጥታ ናብ ሆስፒታል ከም ዝተወስዱ ፖሊስ ኢጣልያ ሓቢሮም። ካልኦት 60 ስደተኛታት እውን ተመሳሳሊ ጸገም ኣጋጢሞም ኣብ ክሲ ማያት ማልታ ኣብ ዝነበሩሉ እዋን ሓኻይም ብዘይ ዶብ ከም ዘድሓኖም እውን ኣፍሊጦም። ኣፍሊጦም። 21 ካብቶም ግዳያት ትሕቲ ዕድመ ህጻናት፣ ሽዱሽተ ከኣ ደቂ ኣንስትዮ ዝርከብዎም ስደተኛታት ከም ዝደሓኑ ዝገለጸ ሓኻይም ብዘይዶብ፣ በዚ ሓደገኛ ጉዕዞ ናይ ዝሞቱ ዘለዉ ቁጽሪ ኣብ 2021 ዓመተ ምህረት እንዳዛየደ ይመጽእ ምህላዉ እቲ ጸብጻብ ኣመልኪቱ ኣሎ። መሰረት ጸብጻብ ኣህጉራዊ ትካል ኣብዚ ዓመት እዚ ጥራይ ልዕሊ 1370 ስደተኛታት ዝተፈላለያ ሃገራት ህይወቶም ኣብ ማእከላይ ባሕሪ ከም ዝሰኣኑ እውን እቲ ሓበሬታ ኣረዲኡ። እዚ ከምዚ ኢሉ እንከሎ፣ ኣብ ቀርኒ ኣፍሪቃ ናብ ልዑላዊ መሬተይ ክደፍእ ዝተፈተነ ሰራዊት ኢትዮጵያ ደፊኣ ከም ዝመለሰት ሱዳን ገሊጻ። መራሒ ሰራዊት ሱዳን ዓብደልፈታሕ ኣልቡርሃን፣ ሰራዊት ሱዳን ልዑላውነት ሃገሩ ንምክልኻል ሕጂ እውን ኣብ ተጠንቀቕ ምህላዉ ወሲኹ ገሊጹ። እዚ ውግእ ኣብ ኣውራጃ ኡም ባራኪት ከም ዘጋጠመ ዓብደልፈታሕ ወሲኹ ከም ዝገለጸን፣ መንግስቲ ኢትዮጵያ ብዛዕባ እዚ ርእይቶ ክህብ ብቢቢሲ ንዝቐረበሉ ሕቶ እኳ እንተዘይመለሸ፣ ኣልጀዚራ ኣብ ዝገበሮ ወኸሳ ምስ መንግስቲ ኢትዮጵያ ግን ነቲ ኩነታት ወይ ከኣ መንግስቲ ሱዳን ዝብሎ ዘሎ መጥቃዕቲ ኣይፈጸምኩዎን ክብል ከም ዝኸሓደ ክፍለጥ ተኻኢሉ ኣሎ። እንተኾነ ግን ምንጭታት መንግስቲ ኢትዮጵያ ንኣልጀዚራ ኣብ ዝሃብዎ ቃል፣ ሰራዊትና መሬት ሱዳን ከም ዘይኣተወ ክብሉ እንከለዉ፣ ኡም ባራኺት ኣብቲ ኢትዮጵያ ሱዳን ብጽሒተይ እናበላ ዝከራኸለሉ ዞባ ኣል ፋሽጋ ዝርከብ ከም ዝኾነ እውን እቲ ጸብጻብ ናይ ኣልጀዚራ ኣመልኪቱ። ብኻልእ ዜና፣ በዓል መዚ መሰጋገሪ መንግስቲ ሱዳን ነቲ ኣብ ምብራቓዊ እታ ሃገር ተዓጊቱ ዝነበረ ቱቦታት ነዳዲ ተኸፊቱ ሰደድ ነዳዲ ክቕጽል ምስ እቶም ኣብ ኣድማ ዝቐነዩ ደቂ በጃ ኣብ ስምምዕ ምብጽሑ እውን ኣብቲ ወግዓዊ መግለጺ ኣፍሊጡ ኣሎ። ኣብ ጀርመን ኣብ ዝተኻየደ ሃገራዊ ምርጫ፣ ሰልፊ ሶሻል ዴሞክራትስ ነቲ ብወይዘሮ ኣንገላ መርከል ዝምራሕ ሰልፊ ብጸቢብ ከም ዝሰዓሮ ባይቶ እታ ሃገር ገሊጹ። በዚ ድማ መራሒ ናይቲ ሰልፊ ኦላፍ ሾልዝ መንግስቲ ከቕውም መዝነት እኳ እንተለዎ፣ ካብ መቐናቕንቱ ኣርሚን ላሸት ግን ሓያል ቃልሲ ከጋጥሞ ከም ዝኽእል ተንተንቲ ሓቢሮም። እዞም ክልተ ሰልፍታት ንዓመታት ብሓባር መንግስቲ ጀርመን ብምቋም ክመርሑ እኳ እንተጸንሑ፣ ክቕጽሉ እዮም ኢልካ ከም ዘይሕሰብ ተመልኪቱ ኣሎ። ኣብ ክንድኡ፣ ሓምላይን ሊበራልን ሰልፍታት ሓድሽ ልፍንቲ ብምቋም ዝተፈለየ ተራ ናይ ምጽዋት ኩነት ይዳለዉ ኣለዉ ተባሂሉ። ኣብቲ ብክሊማዊ ለውጥን ብኸመይ ክንቃለሶ ኣለና ዝብል ዛዕባታት ዝዓብለሉሉ ምርጫ፣ ዝበዝሑ ትሕቲ 30 ዝዕድሚኦም ሰባት ነዘን ክልተ ሰልፍታት ድምጾም ምሃቦም ከም ዝተፈለጠን፣ ሓምላይ ሰልፊ 15 ፐርሰንት ብምርካቡ ታሪኽ እንተሰርሐ እኳ፣ መራሕቱ ግን ካብ ትጽቢቶም ንታሕቲ ምዃኑ ይሕብሩ ኣለዉ። ምርጫ ናይ ሎብ ዘበን ኣብ ጀርመን ኣብ ቀረባ ዓመታት ካብ ዝተኻየዱ እቲ ዝጸንከረ ውድድር ዝተራእየሉ ምዃኑ ጸብጻባት ከም ዘመልክቱን፣ ክልቲኦም ሰልፍታት ማሕበራዊ ሰልፍን ክርስትያናዊ ዴሞክራሲ ሰልፍን ድሕሪ ካልኣይ ኲናት ዓለም ዝተነብረ ዕብለላ ዝፈተነ ምዃኑ እውን ተሓቢሩ ኣሎ። ብዘይካዚ፣ እዚ ሕጂ ተዓዊቱ ዘሎ ሰልፊ ዝድነቕ ወፍሪ ምግባሩን፣ ዓቃባውያን ግን በንጻሩ ዝኸፍአ ንጥፈት ጎስጓስ ኣብ እዋን ምርጫ ከም ዘርኣዩ ተንተንቲ ይዛረቡ። ዳርጋ ካብ ዝውለድ ኣትሒዙ ኣብ ስኮነ ዝተቐመጠ ወዲ 3 ዓመት ሕጻን ንበይኑ ናብ ናይጀርያ ክስጎግ እዩ ተባሂሉ ከም ዘሎን፣ እዚ ጉዳይ ኣሽሓት ሰባት ከም ዘሳተፈን 130,000 ሰባት ክታሞም ከም ዘንበሩን ተገሊጹ ኣሎ። እዚ ውሳነ እዚ እንድሕር ተፈጺሙ፣ እዚ ሕጻን መወዳእትኡ ኣብታ ርእይዋ ዘይፈልጥ ሃገረ ናይጀርያ ኣብ መካነ ዘኽታማት እዩ ክኸውን ወይ ከዓ መዕበዪ ዘኽታማት እዩ ክኣቱ እዩ ዝበሃል ዘሎ። ኣዕበይቱ ግን ምስ ኤቭኒንግ ፖስት ኣብ ዝገበርዎ ቃለ መጠይቕ፣ እዚ ሕጻን ኣባል ስድራኦም ምዃኑ ብምእማን ብምባል ነቲ ውሳነ ምስጓግ ናይ መንግስቲ ሽወደን ተቓዊሞም ኣለዉ። ሓቀኛ ኣደ እዚ ሕጻን ዕቑባ ሓቲታ እኳ ኣብ ሽወደን እንተነበረት፣ እዚ ሕጻን ወዲ 11 ወርሒ እናሃለወ ኣብ መዕበያ ቆልዑ ምእታዉ፣ እንተኾነ ግን ብወኪል ስደተኛታት ቤት ፍርዲ ፍቓድ መንበሪ ከም ዘይተዋህቦ ጋዜጣ ዳግንስ ኒሄተር ገሊጹ እዩ። ኣቦ እዚ ሕጻን ከም ዘይፍለጥ፣ ኣዲኡ ብሕማም ኣእምሮ ከም እትሳቐን ዝሓበረ እቲ ጸብጻብ፣ ኣዲኡ ናብ ናይጀርያ ክትስጎግ እንኮላ፣ ንሱ ግን ኣብ ሽወደን ከም ዝተረፈ ተሓቢሩ። እቲ ቤት ፍርዲ ኣዲኡ ክትኣልዮ ከም ዘይትኽእል እኳ እንተኣመነ፣ ክኣልይዎ ዝኽእሉ ኣዝማድ ስለ ዘለዉ ክስጎግ ከም ዘይክእል ገሊጹ ኣሎ። እንተኾነ ግን፣ እዚ ሕጻን ምስዞም ስድራ ዝኾነ ርክባት ሃልይዎ ስለ ዘይፈልጥ፣ ኣብ ሽወደን ናብ ቀጻሊ ዝሓትሉ ኣደን ኣኮን ከም ዘለውዎን ሓላፊ ክፍሊ ኢሚግሬሽን ኤጀንሲ ስደተኛታት ካርል በዝልስ ኣብ ዝሃቦ መግለጺ፣ ውዑል መሰላት ሕጻናት፣ ሕግታት ፍቓድ መንበርን ዘጋጩ ባእታታት ከም ዘለውዎ እቲ ሕጊ፣ እዚ ኸኣ ምምሕያሽ ከም ዘድልዮ ሓቢሩ ኣሎ። መሰረት ኣዋጅ ወጻእተኛታት ኣብ ውሽጢ መቓን ሕጊ መን እዩ ፍቓድ መንበሪ ክረክብ ዘለዎ ብንጹር ተቐሚጡ ከም ዘሎን፣ እንተኾነ ግን ምስ ሕጊ ስደት ኣብ ዝተሓሓዝ ጉዳይ ኣብ ግምት ክኣቱ ዘለዎ እዚ ጥራይ ክኸውን የብሉን ክብል ንጋዜጣ ዳግንስ ኒሄተር ኣብ ዝሃቦ ሓበሬታ ተፈሊጡ ኣሎ። ትከታተልዎ ዘለኹም ሃርሞኒ ሜድያ እዩ። ድሕሪ እዚ ሓጺር መሰጋገሪ ናብ ብሓጺሩ ዝተዳለዉ ካልኦት ዜናታት ከሰጋግረኩም እየ። ምሳና ጽንሑ። ዝሓለፈ ዓርቢ ሽወደን ምስ ዴንማርክ፣ ኖርወይን ሓድሽ ስምምዕ ወታደራዊ ሽርክነት ክፍርማ ምዃነን ንጸብጻባት TV4 ብምጥቃስ ማዕከን ዜና ተተ ሓቢሩ። ሰለስቲአን ሃገራት ንኸጋጥመን ዝኽእል ስግኣታት ጥሕሰታትን ንኽብድሃ ሓበራዊ ወታደራዊ ልምምድ ንኽገብራ እቲ ዝፍርምኦ ውዕል ክውስን ምዃኑ እውን ሓቢረን። ኣብ እዋን ቅልውላው ብቕልጡፍ ስጉምቲ ንኽንወስድ ወይ ድማ ንዝረኣዩ ስግኣታት ኣቐዲምና እንታይ ክንገብር ከም ዘለና፣ ብኸመይ ኣገባብ ክንብድሆ ከም ዘለና ዘይተጸንዑ ስጉምትታት ንኸይንወስድ ዝሕግዝ ስምምዕ እዩ ክብል ሚኒስተር ምክልኻል ሽወደን ኣቶ ፔተር ሁልትክቪስት ገሊጹ። ኣብ ሰሜናዊ ባሕርን ከባቢ ኦረሱንድ ዘሎ ጸጥታዊ ኩነታት እንዳተዳኸመ ይመጽእ ምህላዉ ሰለስቲአን ሃገራት ዝሰማማዓሉ ጉዳይ እዩ። ሩስያ እተካይዶ ዘላ ወታደራዊ ልምምድ ኣብ ከባቢ ሽወደን ዘሎ ጸጥታዊ ኩነታት ተጸልይዎ ኣሎ። እቲ ምንታይ ሩስያ ፖለቲካዊ ዕላማታት ንምትግባር ወታደራዊ ሓይሊ ክትጥቀም ድልውቲ እያ ክብል ሁልትክቪስት ኣብ ዝሃቦ ሓበሬታ ገሊጹ። ኣብ 1995 እተኻየደ ህልቂት 800,000 ዓሌት ቱትስ ዘለዎም ሩዋንዳውያን ብምህንዳስ ተፈሪዱ ኣብ ማሊ ተኣሲሩ ዝጸንሐ ኮሎኔል ከም ዝሞተ ተገሊጹ። እዚ ቴዮኔስታ ባጎሰራ እተባህለ ወዲ 80 ዓመት ገበነኛ ኣብ እዋን ህልቂት ቱትሲ ሚኒስተር ምክልኻል እታ ሃገር ነይሩ። ብውድብ ሕቡራት እተኻየደ መስርሕ ቤት ፍርዲ ንሕልፈት እኳ ፈሪድዎ እንተነበረ፣ ድሕሪ እቲ ማእሰርቲ ናብ 35 ዓመታት ናይ ማእሰርቲ ግዜ ከም ዝጎደለሉ ዝፍለጥ ኮይኑ፣ እቲ ሰብ ብሕማም ልቢ ክሳቐ ድሕሪ ምጽንሑ ኣብ ሆስፒታል ባማኮ ምሟቱ ወዱ ኣኪሎ ገሊጹ ኣሎ። ኣብቲ ን100 መዓልታት እተኻየደ ወፍሪ ምጽናት ዓሌት 800,000 ዓሌት ቱትሲ ብጽልኢ ከም ዝተቐተሉ ጸብጻባት የመልክቱ። ጸረ ኮቪድ-19 ዘይተኸትቡ ሰባት እንድሕሪ ኣድላዩ ኮይኑ ናብ መወሸቢ ክኣትዉ ተገይሮም ደሞዞም ኣይክከሓሱን እዮም ክብል ጀርመን ኣፍሊጣ ኣላ። እዚ ኣብ ዘይተኸትቡ ሰባት ጸቕጢ ንምፍጣር ዝግበር ዘሎ ዝመስሎም ከም ዘሎ እውን ነዚ ጉዳይ ብኻልእ ሸነኽ ክንሪኦ ይግባኣና ክብል፣ እዚ ኸኣ ናይ ፍትሒ ሕቶ ስለ ዝኾነ ክንቅጽሎ ኣለና ክብል ሚኒስተር ጥዕና ጀርመን ሃንስ ሽፓሃን ሓቢሩ። መንግስቲ ነቶም ምስ ሕሙማት ብውሕዱ ንሓሙሽተ መዓልታት ርክብ ዝነበሮም፣ ከምኡ እውን ካብ ልዑል ሓደጋ ለበዳ ዘለወን ሃገራት ዝተመልሱ ጀርመናውያን ክውሸቡ ንዝተኣዘዙ ሰራሕተኛታት ናይ ካሕሳ ክፍሊት ምግባሩ ዝፍለጥ ኮይኑ፣ ካብ ባሕቲ ሕዳር ጀሚሩ ግን እቲ ኩነታት እዚ እዩ ክብል ሸፕሃን ገሊጹ ኣሎ። ምኽታብ ወይ ዘይምኽታብ ምርጫ ከም ዝኾነ ዝገለጸ እቲ ሚኒስተር፣ ክኽተቡ ዘይመርጹ ሰባት ዝመጾም ቁጠባዊ ሳዕቤናት ግን ባዕላቶም ክስከምዎ ኣለዎም ክብል ንኣጃንስ ፍራንስ ፕረስ ጸብጻብ ከም ዝሃበ ተሓቢሩ ኣሎ። እቶም ዝተኸተቡ ሰባት ኣብ ጀርመን ግን ካብ ወጻኢ ናብ ጀርመን ክምለሱ ከለዉ ክውሸቡ ከም ዘየድልዮም እቲ ሚኒስተር ሓቢሩ። ዝሓለፈ ዓርቢ 24 መስከረም 2021 ኣብ ሃገረ በልጅም ፍላንደርስ ዝተኻየደ ውድድር ሻምፒዮን ብሽክለታ ዓለም ናይ ትሕቲ 23 ዓመት ኤርትራዊ ቢንያም ግርማይ መበል ካልኣይ ደረጃ ብምውጻእ ተሸላሚ ብሩር ሜዳልያ ከም ዝኾነ ተሓቢሩ ኣሎ። ቢንያም ግርማይ ንኤርትራ ኣብ ውድድር ሻምፒዮን ቅድድም ብሽክለታ ዓለም ፈላሚ ሜዳልያ ዝተሸለመ ዘግዘመን ተቐዳዳማይ ብምዃኑ ዝበረኸ ዓወት ኣመዝጊቡ ከም ዘሎ ካብ ብራስለስ ዝወጸ ሓበሬታ ኣመልኪቱ። ነቲ 161.1 ኪሎ ሜትር ዝሰፈነ ውድድር ኢጣልያዊ ፊሊፖ ባሮነቺ ብ3 ሰዓትን 37 ደቂቕ 36 ካልኢትን ብምዝዛም ቀዳማይ ክኸውን እንከሎ፣ ቢንያም ግርማይ ንመወዳድርቱ ብቕጽበታዊ ውድድር ቮላታ ብምስዓር ካብ ቀዳማይ ብ2 ካልኢት ድሒሩ ካልኣይ ብምዃን ንኤርትራ ንውልቁ ኸኣ ኣብቲ መድረኽ ፈላሚ ሽልማት ከም ዝረኸበ ተሓቢሩ። ኣብቲ ንመበል 87 ግዜ ዝካየድ ዘሎ ሻምፒዮና ቅድድም ብሽክለታ ዓለም ኣባላት ሃገራዊ ጋንታ ኤርትራ ኤፍሬም ገብረሂወት፣ ሄኖክ ሙሉብርሃን፣ መንግስ ጴጥሮስ፣ ናትናኤል ተስፋጽዮን፣ ቢንያም ግርማይን ንኤርትራ ብምውካል ከም ዝተሳተፉ እቲ ስፖርታዊ ዜና ሓቢሩ ኣሎ። ዝኸበርኩም ተኸታተልቲ ሃርሞኒ ሜድያ፣ ንኹሎም ንዝበልናዮም መሰናድኦ ዜና እዚ ክሳብ ሕጂ ትከታተልዎ ዝጸናሕኩም እዮም። ንምክትታልኩም እንዳመስገንኩ ዝመጽእ ዘሎ ስሩዕ ናይ ዜና መደብ ስጋብ ንራኸብ ናይ ሎሚ ምሸት ዜና በዚ ወዲአ ኣለኹ። ብሩኽ ምሸት።